ማእኸል። የሱስ ጎይታ። ናይ ኣምላኽ ሰብ ከምዚ ይበል ጎይታ። ብሸውዓተ ኣርእስቲ ጽባሕ ኢኻ ክትወስዳ። ብሸውዓተ ኣርእስቲ። ገለ ነገር ኣምላኽ ዘላማመደካ፣ ትፈልጦ ሓይሊ ኣምላኽ ኣብ ውሽጥኻ ዝኸፈተ፣ ብዙሕ ሰብ ዝተጠቕመሉ፣ እግዚኣብሔር ብሸውዓተ ኣርእስቲ ክወጽኦ እዩ። ግዜኡ ኣኺሉ፣ ምክንያቱ ኣምላኽ ክከራኸር ትኽእል ኢኻ፣ ምስ ኣምላኽ እንታይ ክኸውን ዘለዎ፣ ካልእ ነገር ክትከራኸር ትኽእል ኢኻ፣ እግዚኣብሔር ብዝለመድካዮ ዘይኮነ፣ ብዘይለመድካዮ ሓይሊ ኣምላኽ ክወጸካ ከሎ እያ። ብዝለመድካዮ ዘይኮነ፣ ብዘይለመድካዮ ነገር እግዚኣብሔር ብሸውዓተ ዕጽፊ ኣምላኽ ክወጸካ እዩ። ህያው እግዚኣብሔር ከምዚ ይብል እግዚኣብሔር፣ ኢላሞስ ኦር ሪማናማስ ኣቢናማስ መገለሞስ ሪሞስ ኦርያስ። 7 ዓመት ልዕሊ ብቓል ፍልጠት ንኣምላኽ ዓይኻ ኣለኻ። ልዕሊ 7 ዓመት እግዚኣብሔር ብቓል ፍልጠት ኣገይካ ኣለኻ። ሕጂ እግዚኣብሔር ከምዚ ይብል፣ ክወስድ ብትዕቢት ክወጽእ ኢልና እዩ። ልክዕ ብዓብዪ ትዕቢት ብዓብዪ ክወስድ ኣምላኽ ገልጸካ ከሎ እዩ። እዚ ነገር ዘሎ ዝረአ ዓለም ኩሉ ዝሪኦ ነገር እግዚኣብሔር ኣባኻ ዝገብሮ። ምክንያቱ ምስ ኣምላኽ ጸጢ ኮይኑ እግዚኣብሔር ሎማዓንቲ ሓደ ነገር ከፊቱ ብሓይሊ ክወጸካ ከሎ እዩ። ናይ እግዚኣብሔር ናይ ወደይ ግዜ ኣኺሉ እዩ ዝብሎ። ልዕሊ ኩሉ ዝፈርሖ ነገር ኣሎ። እግዚኣብሔር ካብ ሎሚ ኣይሰርሕን እዩ። ምክንያቱ ሰብ ክሃስያ ኣይደልን ኢኻ፣ ሰብ ክትብድል ኣይደልን ኢኻ። ሎሚ ጉዳይካ ምስ ኣምላኽን ኣምላኽን ጥራሕ እዩ። እግዚኣብሔር ንወደይ 7 ዓመት ይበሃል ኮይኑ ብሓይሊ ሎማዓንቲ ኣውፅኤ ኣለኹ ኢሉ። ህያው እግዚኣብሔር ክትግረም ኢኻ፣ ክትድነቕ ኢኻ። ወላ ሓንቲ ዝሓዝካዮ ኣብ ቅድሜኻ ዝጨበጥካዮ ነገር የለን። ካብ ሕጂ ጉዳይካ ክጭበጥ ክጅምር እዩ። ትሕዞ ነገር ኩሉ እዩ። ህያው እግዚኣብሔር ብሰለስተ ነገር ንኣምላኽ ክሓቶ ከለኻ ሪኤ ኣለኹ። ሪፕሎስ ኮሚናስ ብዓብዩ ፋይናንሳዊ ነገር ሎማዓንቲ ብሬክትሩ ኮይኑ ማለት ፋይናንሳዊ ነገር እግዚኣብሔር ሎማዓንቲ ብሬክትሩ፣ ምክንያቱ ናይ ኩሉ ሕቶ ናትካ ቅባት መገራ ወፂኡ ሙሉእ ንዓይንኻ ዓቕልካ ክተዳለካ እግዚኣብሔር እዩ። ገጽ ሰማይ ትኒኻ፣ ገጽ ባሕሪ ትኒኻ፣ እግዚኣብሔር ባዕሉ ካብ ሰማይ ዝኸፍቶ ነገር ኣሎ። ስለዚ እግዚኣብሔር ኮነ ሎማዓንቲ ልዕሊ ከብረ፣ ልዕሊ ከብረ ተስፋ ዝሃብኮ ክፍጽሞ እዩ። ኣምላኽ ዝሃበና ተስፋ ኩሉ ሎማዓንቲ ዝፍጸም ኮነ። በየሱስ ባርኩ። ኣሜን። ተባረክ። ቅጽበት ኢና። ቅጽበት ኢና። በጌታ ይባረክ። ዘመን ይባረክ። ህይወት ይባረክ። ኣነ ኣይፈልጥን፣ እግዚኣብሔር ከምዚ ያለ፣ ከምዚ ያለ፣ ንዓንተ ጀምሮ ትምህርቲ ከምዚ ያለ፣ ላይክ ኣፕ ሶጃስ። ገንዘቡ ክበልዕ ዘሊ መንፈስ እየ። ገንዘቡ ክበልዕ ዘሊ መንፈስ እየ። ምክንያቱ ገንዘቡ፣ ግዜኡ፣ ጉልበቱ፣ ሰዓታቱ ዋዕዋዕ ከብል ዘሊ መንፈስ እየ። ሎማዓንቲ በዚ ሓይሊ እዚ ምርጋጽ ክኾኑ እዩ። በዚ ሓይሊ እዚ ምርጋጽ ክኾኑ እዩ። ንልዕሊ 9 ዓመት ዝተኣከበ ገንዘብ፣ ልዕሊ 9 ዓመት ዝተኣከበ ገንዘብ ሰይጣን ክፍትነሉ እዩ። ሰይጣን ክፍትነሉ እዩ። እግዚኣብሔር ግን ናይ ደቀይ ነገር ፈጺሙ ኣይብለኒ። ኣነ የማነይ ሒዘ እየ። ህያው እግዚኣብሔር ራኮ ኮርኒ ባባሳ ካሳ ኣጀራውስ ሪሞኖሞስ ከምዚ ዝብል ቃል ሰምዓ ኣለኹ። ምስ ሰባት ተማሂርኩም ዝጀመርኩዎ ጉዳይ ኣሎ። ምስ ሰባት ተማሂርኩም ዝጀመርኩዎ ጉዳይ። ሎሚ ግን እግዚኣብሔር ጣልቃ ክኣቱ ከሎ ሪኣ ግን ኣብቲ ናይ ሰባት ምድረሲ እግዚኣብሔር ስማስናይ ካብ ኣልዒሉ ንኹሉ ሎማዓንቲ ምፍጻም እግዚኣብሔር ሎማዓንቲ ሓይሊ ክገብር እዩ። እግዚኣብሔር ሲ ብዓይኒ ሓይሊ ክገብር እዩ። ምክንያቱ እዞም ሰባት እዚኣቶም ደቂ እዮም። ናብ ሕማቕ እንዳኸዱ ጉዳይ ኣይርእዩን እየ። ሎማዓንቲ ኣብ ስርሖም ጣልቃ ክኣቱ እየ። ህያው እግዚኣብሔር ካብ ሕጂ ሎማዓንቲ፣ ካብ ሎማዓንቲ ሰዓት ጀሚሩ ጉዳይኩም ክዓበት ክኾን ኣሜን። ክዓበት ክኾን። ምክንያቱ ሪቦ ኖሞስ ኦጋሴናት እያናሞስ ኪድ ገንዘብ ይወፅእ፣ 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 ኣታዊ ዘይብሉ ኮይኑ ተሪፉ ኣሎ። እግዚኣብሔር ከምዚ ኢሉ፣ ሎማዓንቲ ጉዳያት ጉዳይ ተወዲኡ ተዓርፊ ኢኹም። ሽዑ ገንዘብ ምእካብ ክኸውን እዩ። ኣምላኽ እዩ ከም ዝሰርሐ እዩ። ኣሜን። ኣምላኽ ምሳኹም ከም ዘሎ፣ ኢድ ኣምላኽ ኣብ ሰርሑ ጣልቃ ክንኣትዎ ምእንታን ክትሪኦ ሎማዓንቲ እግዚኣብሔር ወሲነ ኣለኹ ኢለ። ኣብ ሎማዓንቲ ባርኳ። ቅብኣትኩም ተሓይዙ፣ ጸጋኹም ተሓይዙ፣ ገንዘብኩም ተሓይዙ፣ ግዜኹም ተሓይዙ፣ ጽሉይ ጋር፣ ኩሉ ነገር ከም ዝተሓይዘ እግዚኣብሔር ካብ ሎማዓንቲ ከምኡ ኣይክኸውን እዩ። ነቲ ዝረኣኹዎም በረኸት ሎማዓንቲ በቂዐ ከውፅኦም እየ። ምክንያቱ ቅድሚ 9 ዓመት ኣምላኽ ባሪኹኩም እዩ። ቅድሚ 9 ዓመት ዝጀመሮ በረኸት እግዚኣብሔር ሓያል ዝኾነ ደገ በረኸት፣ በቃ ፍሉይ ዝኾነ ደገ በረኸት እግዚኣብሔር ማርካ ሳካ ውስጥ ሊካ መስኮ ሊኮ ቶሞስ የሱስ ገበ፣ የሱስ ገበ፣ ኣሎ ገበ። እግዚኣብሔር ተመላልዮም ኣሎ ኩስሬ ማለት እግዚኣብሔር ኣብ ህይወቶም ዝገብሮ ነገር ሪኣ እግዚኣብሔር። በቃ ቅድሚ 9 ዓመት ባሪኸዮም፣ ማርያ እዮም ገንዘብ ናብ ገዝኦም ይሄ ሕጂ ክደግሞ እየ ኢልና፣ ሕጂ ክደግሞ እየ ኢልና። ክደግሞ ከለኹ ፈጽመ እየ ክደግሞ እየ ኢልና። ሓይለ እየ ክደግሞ እየ ኢልና። በጌታ ኢየሱስ ክርስቶስ ህያው እግዚኣብሔር ርእሰይ ጸውዒት ዕዮ እዩ። ንዓኺ ዝጽበቕ ዘለካ ዕዮ ጥራሕ እዩ። በቃ ኣብ ዘይ ቦታ ኢኺ ዘለኺ። ንኣምላኽ በጃኻ ቦታ ኣይኮነን፣ ናተይ ቦታ ዕዮ እዩ፣ ኣገልግሎት እዩ። ተገልጊሉ ዝቐጸል ገይሩ እግዚኣብሔር ላማንቶ ቶቢያስ ኣካዳሞስ ሪሞስ ሰለስተ ነገር እግዚኣብሔር ያደርግ። ሓደ ናይ መዝሙር ቅባት፣ ካልኣይ ናይ ጸሎት ቅባት፣ ሳልሳይ ናይ ትንቢት ቅባት። ሰለስተ ሎማዓንቲ መሬት ርእሰ ማባ ካንቶስ ከምዚ ዘሎ ናይ ኣምላኽ ሰብ ንቤት ከያሚ እግዚኣብሔር ከምዚ ኢሉኒ፣ ላሞንቶ ሱፐርያሞስ ሪፎርም። 2024 ዘመቻ ኣይኮነትን ነይራ። መጀመርታ 2024 ብዙሕ ክፉእ ዝረኣኻሉ ዓመት። 24 መጀመርታ ስፔሻሊ ወርሒ 2 ቢግ ፎከስ ፎከስ ሸይጣን ተቓሊስካ፣ ኣብዚ ተዋጊእካ ኣእምሮኻን ገንዘብካን ትዝረበሉ ግዜ ነይሩ። እግዚኣብሔር ከምዚ ኢሉኒ፣ "ወደይ ፈጺመ የሕሊፈ ኣይህቦን እየ።" ኣሜን። ኣፍካ ብሰሓቕ መልሓስካ ብእልልታ ክምልኣ፣ ኣሜን። ኣፍካ ብሰሓቕ መልሓስካ ብእልልታ። ማሪኮ ኮፒና ካሳካ። ልክዕ እዚ ዓመት እዚ ሰብካ ዘይሰብካ ዝረኣኻሉ ዓመት። ሰብካ ዘይሰብካ ዝረኣኻሉ ዓመት። ምኽንያቱ ኣብ ልብኻ ጓሂ መሊእካ፣ ጭንቀት ሒዝካ፣ ብዙሕ ነገር ትገብሮ ጠፊእካ፣ ዓቕልኻ ጸቢብካ፣ ላዕልን ታሕትን ትጭነቕ ኢኻ። እግዚኣብሔር ወደይ ጉዳዩ ኣነ ወዲኤ ኢሉኒ። ኣሜን። ካብ ሕጂ ጉዳይ ናትካ ምስ ኣምላኽ ጥራይ። ኣሜን። ጉዳይካ ምስ ሰብ ኣይኮነን። ገጽ ሰብ ኣይትርአ፣ ገጽ ሰብ ኣይትጠምት። ምኽንያቱ ካብ መጀመርታ እግዚኣብሔር ገጹ እናረኣኻ ኢኻ ትበጽሕ ኣለኻ። እግዚኣብሔር ሕጂ እውን ገጸይ እናረኣየ ክወጽእ እየ። ኣሜን። ኣሜን። ማሮ ኮኮቶ ሪባ ባባ ሳካዳሮ ሪቦኖስ ኦዲያስ። ከምዚ ዝብል ቃል ሰምዕ ኣለኹ። ኣብ ዙርያኻ ዘለዉ ሰባት ኣምላኽ ምሳኻ ከም ዘሎ ዝርእዩሉ ግዜ በጺሑ እዩ። ኣሜን። ኣሜን። ኣብ ዙርያኻ ዘለዉ ሰባት ኣምላኽ ምሳኻ ከም ዘሎ ሪቦኖ በዚ ኣለካ መሸና። ገዛውቲ። ካባላ ጋና ትበሃል። ካባላ ጋና ስራሕ ነይሩ ምግባር። ክልተ መዓልቲ ቋሪፀ ኣለኹ። ክልተ መዓልቲ ቋሪፅካ ኣለኻ። ጭንቀት በዚሕካ፣ መከራ በዚሕካ፣ ከባቢኻ ያ ሶማ ካታና ቦይ። ኣነ ኣይፈልጦን እየ ካባላ ጋና ዝበሃል። ኣብ ሓደ ነገር ግን እግዚኣብሔር ኣርእዩኒ። ንዑ ተረገመ ድግምቲ ኣርእዩኒ። ድግምቲ ጥራሕ ኣይኮነ፣ ሰባት ካብ ልዕሊ ዝለዓለ ማለት እዩ። እግዚኣብሔር ሎማዓንቲ ደጊመ ኣለኹ ኢሉ። ህያው እግዚኣብሔር ኢለካ ኣለኹ። እግዚኣብሔር እናረኣየ እናሰምዑ ሰባት እግዚኣብሔር ኣብቲ ከባቢ ከም በብሓድሽ ክብሪ ክገልጽ ርእየ ኣለኹ። ሞገስ ክገልጽ ርእየ ኣለኹ። ምእንታን ሰባት ክጥዕሞምሲ ነብስኻ ሃሲኻ ኣለኻ። ምእንታን ሰባት ክጥዕሞምሲ ነብስኻ ሃሲኻ ኣለኻ። ምእንታን ከይትዛረብ፣ ምእንታን ከይትመጎስ፣ እዚ ኣምላኽ ጣልቃ ኣተዎ፣ ኣምላኽ ጥራሕ እዩ ዝዕረ ኢልካስ ገዲፍካዮ ኣለኻ። እግዚኣብሔር ከምዚ ኢሉኒ፣ ሎማዓንቲ ኣነ ወደይ ክጣበቐሉ እየ። ኣነ ክጣበቐሉ እየ። ከምዚ ይብለኒ እግዚኣብሔር፣ መኸርቲ መዓልቲ በዚሖም ኣለዉ። መኸርቲ መዓልቲ በዚሖምኻ። ከምዚ እዩ፣ ከምዚ እዩ፣ ኖ። ኣምላኽ ዘኽበሮ ጥራሕ እዩ ዘኽብር። ሰብ ግን ዘከፍሮ ኣይክእልን። እግዚኣብሔር ግን ወደይ ሎማዓንቲ ክብረይ ይገልጽ።